ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ካብ መጀመርያ ክሳብ መወዳእታ ኣገዳስነት ዘለዋ ንነፍሲ ወከፍ ሓበሻ፣ ንዓይ፣ ንዓኹም፣ ካብ ሎሚ ኣብ ዝመጽእ ህይወት ብቐጥታ ክጸልወና ዝኽእል ኣርእስቲ ኢና ክንርኢ። ሓደ ብሓደ ዝተፈላለየ ቪድዮታት ሼር ክገብር እየ። ቴክኖሎጂ ናይ ዓለምና ብተግባር ብኸመይ ይስጉምን ይግስግስን ከም ዘሎ፣ እዚ ቴክኖሎጂ እዚ ኸዓ ንጥቕምና ጥራይ ዘይኮነስ ኣንጻርና እውን ክሰርሕ ከም ዝኽእል፣ ብፍላይ ድማ ኣብ ስራሕናን ኣብ ህይወትናን ተጻባኢ ኣካል ክኸውን ከም ዝኽእል ንኸነስተውዕል እየ ዝገብራ ዘለኹ። ብኣግኡ ፈሊጥካ ኣስተውዒልካ እንተኸይድካ መንገድኻ ንኽትጸርግ ጸገም የብሉን ማለት እዩ። እምበኣር ኣብዛ ቪድዮ እዚኣ ዝተፈላለየ ቴክኖሎጂ ክትርእዩ ኢኹም። እዚ ቴክኖሎጂ ንርእዮ ድማ ሳክት ንስለ ዘረባ ዘይኮነ ክሳብ ክንደይ ኣብ ተራ ናይ ህይወትና ጽልዋ ክህልዎ ከም ዝኽእል ኢና ክንርኢ። መጀመርያ ላይክ ግበርዋ እዛ ቪድዮ፣ ኣብ ብዙሓት ሰባት፣ ኣብ ብዙሓት ሓበሻ ዋላ ኣብ ኩሉ ሓበሻ ተበጺሓ እውን ደስ ይብለኒ፣ ምኽንያቱ this is very important። So መጀመርያ ቴክኖሎጂ ምሕንባቡ ኣብ 2023 ካብቲ ዝነበሮ ብዝለዓለ ናህሪ ዝኸይድ ዘሎ። ኣብ መወዳእታ ናይ 2022 ሓደ ሓድሽ ቴክኖሎጂ ኣብ ዓለም ዝጸንሐ እዩ፣ ግን ሓደ ኣፕሊኬሽን ናብ ዓለምና መጺኡ፣ ንሱ ድማ ቻት ጂፒቲ ዝበሃል ወይ ድማ ኦፕን ኤኣይ ዝበሃል ክብገስ ከሎ ከም በዓል ኤሎን ማስክ ገለ ፕሮግራመርስ ናይ ጉግል ተኣኪቦም ዝሰርሕዎ እዩ። እዚ ኦፕን ኤኣይ ኣብ መወዳእታ ናይ 2022 ካብ ዝመጽእ ሬከርድ እዩ ዝሰብር ዘሎ። So እንታይ እዩ እዚ? ብኸመይ ይሰርሕ? እዚ ከም ትሪእዎ ዘለኹም ኢኹም። ምስ ከፈትኩም ኣብዚ ኣለኩም እቲ ትራይ ቻት ጂፒቲ ይብለኩም ኣሎ። እንተከፊትናዮ፣ I'll try to open this thing. So ነዚ ዝመስል እቲ ቻት ጂፒቲ ኖርማሊ ሓደ ቦክስ ከምዚ እዩ። So ዝተፈላለዩ ኣነ ከየበላሽወልኩም ሊቃውንቲ ክገልፅዎ ክገድፈልኩም እየ። So እንታይ እዩ ቻት ጂፒቲ? መጀመርያ ብክኢላ ክንጅምር ኢና። Let's listen to this. I like to read books. So this is kind of like the best explanation is you go to a library. Google is, I like to read books on the subject of the Big Bang Theory. Here's 273 books. Versus this one, you go to this library and say, I would like you to write a paper for me in seventh grade level, 1,000 words on the Big Bang Theory. No problem. In 10 seconds, here's your paper. Yeah. That's what this thing does. Yeah. So copywriters, gone. This can write code. This can write rap songs. This can write lyrics. This can write papers. This can write anything. So ኣብ ቻት ጂፒቲ ኣብ ጉግል እንታይ ኢና ንብል? ብዛዕባ ኤርትራ ዝኾነ ሓበሬታ፣ I want to know about Eritrea war ናይ ሓደ ሰብ፣ ብዛዕባ ኢሎን ማስክ ወይ ብዛዕባ ስማርትፎንስ ንብሎም። ቻት ጂፒቲ ሓደ ወይ ከዓ ዓቢ ስቴፕ ኪነ ጉግል ዝሓለፈ እዩ። እንታይ ትብሎ ንቻት ጂፒቲ? ዝኾነት መጽሓፍ ወሲድካ ነዚኣ መጽሓፍ እዚኣ ሳማራይዝ ግበረለይ ትብሎ። ወይ ድማ ንኣብነት ዩኒቨርሲቲ ትምሃር ተኮይንካ ብዛዕባ let's say ብዛዕባ ፕላኔት፣ ብዛዕባ ማርስ ፔፐር ጸሓፍ ተተባሂልካ ኣለኻ፣ ብዛዕባ ማርስ ንኮሌጅ ተምሃሮ፣ ብናይ ኮሌጅ ተምሃሮ ለቨል ፔፐር ጸሓፈለይ እንድሕር ኢልካዮ ኣብ ውሽጢ ደቃይቕ ኮፍ ኣቢልልካ ኣሎ። ናይ ክንደይ ቮሉምስ ዝኾነ ኣርእስቲ እንድሕር ሂብካዮም፣ ትማሊ ቴስት ይገብሮ ነይረ፣ ሓንቲ ኢሜይል ክሰድድ ደልየ ነይረ፣ ብዛዕባ እዛ ኣርእስቲ ኢሜይል ጸሓፈለይ ኢለያ ንቻት ጂፒቲ፣ ጽብቕቲ ኢሜይል ጽሒፎምለይ። ቁሩብ ተለይ ክትቀያይሮ ትኽእል፣ ንሽም ናይ ሰብ እናወሰኽካ ማለት እዩ። So ቻት ጂፒቲ እንታይ እንታይ እዩ ክወስድ? ናይ ጉልበት ስራሕ ኣይኮነን ክኣሊ፣ ብዙሕ ስራሓት ኣብ ክእለት፣ ኣብ ኮፒራይቲንግ፣ መጽሓፍታ ምጽሓፍ፣ ኣብ ገለ ኣብ ዝተፈላለየ ናይ ኖውሌጅ ወርከርስ፣ ዋላ ዩኒቨርሲቲ ተማሂርካ እንተለኻ this is going to be very important። ዩቱብ ቪድዮ ንኽሰርሕ this is going to be very important። ስለዚ ቻት ጂፒቲ is very important። ሓደ ካብቶም ኤኣይ ቴክኖሎጂ እዩ እዚ ቻት ጂፒቲ ንብል ዘለና እምበር፣ ጉግል ናቶም ለንቀነ ኣናውንስ ገይሮም ኣለዉ። ማይክሮሶፍት ናቶም ኣናውንስ ገይሮም ኣለዉ። ሙዚቃ ዝሰርሕ ጉግል፣ እዚ ቻት ጂፒቲ ሲ፣ ፓትሪክ ካብ እዚ ፓትሪክ ኣንተ ዝረኽሞ ወዲ፣ ንሱ ደርፊ ጸሓፍለይ ብናይ ቱፓክ ኢሉ ገይሩሎ፣ ሓንቲ ቪድዮ ገይሩላ ኣብ ዩቱብ ክትርእይዋ ትኽእሉ ኢኹም። ብናይ ቱፓክ ክእለትን ዓይነት ደርፍን ጽብቕቲ ራፕ ደርፊ ጽሒፍሉ እዚ ቻት ጂፒቲ። ስለዚ ክሳብ ክንደይ ንደረፍቲ ይገድፍ፣ ንገለ ይገድፍ፣ ንገለ ንኩሉ ክጸሉ ዝኽእል ቴክኖሎጂ እዩ። ከመይ ኢሉ ኸ ቀልጢፉ ይኸይድ ኣሎ? እዚ ኣብ ቴክኖሎጂ ጥራይ ኢና ንዛረብ ዘለና። ቅልጣፈ ናቱ ቁሩብ ክንፈልጥ ከመይ ኢሉ ይንህር ኣሎ፣ ሰብ ከመይ ይጥቀመሉ ኣሎ። To get to a million users. It took Instagram 2 years. It took Facebook 2 years to get to a million users. It took Instagram 2 years to get to a million users. It took Pinterest 5 months to get to a million users. It took Angry Birds 34 days to get 2 million users. It took ChatGPT 5 days to get 2 million users. Every other hour when you're on ChatGPT, the website shut down because of the amount of activity. So ክንዲ ምንታይ ብቕልጣፈ ይኸይድ ኣሎ? ክንደይ መዓልቲ ኣነ ቻትጂፒቲ ክርኢ ኢለ ከይደ እቲ ዌብሳይት ክራሽ ኮይኑ ከስርሐኒ ይከኣል። እንታይ ማለት እዩ እዚ? ክንዲ ምንታይ ሰብ ብቕልጣፈ ይጥቀመሉ ኣሎ? ክንደይ ሰብ ኣብ ክንደይ ክፋል ናይ ህይወቱ ክጥቀመሉ ጀሚሩ ኣሎ? ስለዚ እቲ ቅልጣፈ ናይቲ ቴክኖሎጂ ምምፅኡ ጥራይ ዘይኮነስ ክንዲ ምንታይ ቀልጢፉ ኣዳፕት ይገብርዎ ኣለዉ ሰባት ካብ መጠን ንላዕሊ ሾኪንግ እዩ። ኔክስት ትርእይዋ ከተገርመኩም። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ ከምኡ እውን ክእለታት ናይ ቪድዮ ኤዲቲንግ ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. Okay, next. A few days ago, and I saw something that I've never seen before, but I've been thinking about it ever since. It's kind of bothering me. Have you guys seen these new stores that Amazon is building? There's no cashiers, no checkout area, no cash registers. You just scan your Amazon app, walk in, take anything you want, walk out, and your Amazon account is automatically charged, and a receipt is sent to you by email. I'm honestly not sure what to think about. So እዚ ድማ ናይ ኣማዞን ስቶርስ፣ ኣማዞን እዚ ኦንላይን ንገዝኦ ዘለና ድኳናት ከፍት ኣሎ ኣብ ሎንደን። እዚ እንታይ ይብለና ኣሎ? ሓንቲ ድኳን ተኸፊታ ኣላ። ልክዕ ኣብቲ ገዛ ክትኣቱ ከለካ ዋርድያ የብሉ፣ ካሲየር የብሉ፣ ገለ የብሉ፣ ሰብ ዝበሃል የለን። ትኣቱ፣ ዘድልየካ ሒዝካ ትወፅእ። እቲ ኣፕ ከፊትካ ስለ ዘለካ እቲ ኣፕ ባዕሉ ረጂስተር ገይሩ ክንደይ ንብረት ወሲድካ ባዕሉ ኣብቲ ኣፕ ካልኩሌት ገይሩ እቲ ረሲፕት ናትካ ብኢሜይል ይሰደልካ። ስለዚ ሰብ ዝበሃል ዘየድልዮ ድኳን ባዕልካ ኣቲኻ ኩሉ ዘድልየካ ክትረክብ ትኽእል። እዚ ሕጂ እንታይ ማለት እዩ? ለይትን ቀትርን ክሰርሕ ይኽእል፣ ኣብ ዝኾነ ሰዓት ክህሉ ይኽእል። ንዓና ከም ሰባት ፅቡቕ ክመስለና ይኽእል እዩ። ብኻልእ ኣዘራርባ ግን ሙሉእ ብሙሉእ ክቆፃፀሩና ዓቕሚ ኣለዎም እዞም ካምፓኒታት ማለት እዩ። ስለዚ እንተዘይደልዮም ከዓ ካብ ድኳን ክመልሱኻ ይኽእሉ ማለት እዩ። So the world is moving pretty pretty fast። ኣብ ቴክኖሎጂ ብዓይኒ ስራሕ ጥራይ ተሪናዮ ክንደይ ሰባት እዮም ኣብ ድኳን ዝሰርሑ ዘለዉ? ክንደይ ሰባት ከ ድኳን ክንከፍት ንሓስብ ኣለና? ስፔሻሊ ዓቢ ብሪክ ሞርተር ድኳን ማለት እዩ ንብረት ዘለዎ። ቴክኖሎጂ ጉግል እዚ ኣማዞን ብኦንላይን ሾፕ ፀጊቡ ናብ ሪል ስቶርስ ኣብ ኣካል ከይድካ ባዕልካ ክትገዝኦ ትኽእል ብዘይ ሰብ ኣብ ምስራሕ ይርከብ። So ነፍሲ ወከፍና ክንጥንቀቕ ኣለና። So ኣብ ኢንተርነት ንርኢ ኣለና እንታይ ዓይነት ቻትጂፒቲ ዝገብሮ ዘሎ። ኣማዞን እንታይ ይገብር ኣሎ? ናይ መኪናኻ ክንርኢ ኢና። ምናልባት ኣብ ታክሲ ንሰርሕ ተለና ድማ እንታይ ከጋጥመና እዩ? ነዚኣ ንርኣያ ሕጂ። Very important. Am I driving? Bro, is that her? Hey! It's a Tesla, it drives itself. So እዚ ድማ መኪና እዩ፣ ቴስላ ሰልፍ ድራይቪንግ ዝበሃል ሰሚዕኩም ኣለኹም። ኣብዚ ቀረባ ኣብ ብዙሓት ሃገራት ሮል ኣውት ወይ ከዓ ናብ ዕዳጋ። ኢንፋክት ሎሚ ንግሆ ኣርቲክል፣ ነዛ ቪድዮ ዝሰርሓላ ዘለኹ ኣርቲክል ኣንቢበ ነይረ። ኣብ ኤሮፓ እቲ ሰልፍ ድራይቪንግ ቴክኖሎጂ ናቶም ኣፕሩቭድ ኮይኑሎም። ስለዚ እታ መኪና ባዕላ ክትከይድ ትኽእል። ኣብዚ እዋን እዚ በይና ክትከይድ፣ እቲ ሰብ ኮፍ ክብል ኣለዎ፣ ኣብ ጥቃ ክኸውን ኣለዎ። እቲ ኣውቲስታ እዩ ዝበሃል ዘሎ። 3-4 ዓመት ሃባ፣ ኣብዚሐ እየ ዘለኹ ከማን። መኪና ቶታል ባዕላ ክሰርሕ እያ። እታ ኡበር ወይ ከዓ ገለ ታክሲ ዘሎ እታ መኪና ባዕላ መፅያ ፒክ ገይራ ቦታኻ ተውርደካ ማለት እዩ። ልክዕ ንኣብነት ኣብዚ እዋን እዚ ተስላ መኪና ዘለኩም ትፈልጥዎ ኢኹም። ተስላ መኪና ኣብ ገዛኻ ከለኻ ቅድሚ ምኻድካ ኣብ ፀሓይ እንተላ ኣዝሕልያ ክትብላ ትኽእል እያ፣ ኣዝሒላትልካ ክትፀንሕ ትኽእል። ምኽንያቱ እቲ ቴክኖሎጂ ሕጂ ኦልሬዲ ኣሎ። ስለዚ እዚ ቴክኖሎጂ እዚ ክንዲ ምንታይ ነገራት ክቕይር ምዃኑ፣ ትሬንስ፣ ኣውቶቡሳት፣ መኻይን፣ ኩሉ ዓይነት መኪና፣ ሰልፍ ድራይቪንግ ቴክኖሎጂ ድሕሪ 5 ዓመት 10 ዓመት it's here። ስለዚ እዚ እውን ከነስተውዕለሉን ክንፈልጦን ክንሓስበሉን ዘለና ምዃኑ ካብ ሕጂ ክነግረኩም ይደሊ። ጌና we are going to see another thing now። እዚኣ ኸዓ ሓንቲ ከርእየኩም እየ። ኣብኡ ጥራይ ኣይኮነን ዘሎ። ኣስተውዕሉ። To give one Okay, one second. So እዚኣ ትሪእዋ ፀናሕኩም፣ እዚ ትሪእዎ ዘለኹም እንታይ እዩ? ዋርድያ እዩ እዚ። ሓደ ዓብዪ ኢንዱስትሪ ኣብ ትዊተር ወሪዱ ነይሩ ለንቀነ፣ ኣዛራቢ ኮይኑ ነይሩ። እዚኦም ሮቦታት እዚኣቶም ናይ ክልተ ሰብ ፉል ታይም ዝሰርሑ ዝነበሩ፣ ሴኪሪቲ ነቲ ገዛ ዝሕልዉ ዝነበሩ፣ ሓደ ማሽን 24 ሰዓት ዘይደክም፣ ቬኬሽን ዘየድልዮ፣ ደሞዝ ዘየድልዮ፣ ፍጹም ድማ ሓንቲ ግዜ እውን ክሸይን እየ ኢሉ ክኸይድ ዘይክእል፣ ምሳሕ ክበልዕ እየ ኢሉ ክኸይድ ዘይክእል ስራሕ ተኪኡ ኣሎ ማለት እዩ። እዚ ከዓ ዋርድያ፣ ሴኪሪቲ፣ ኩሉ ዓይነት እዚ ቴክኖሎጂ ድማ ንሪኦ ኣለና። ኣዝዩ ረቂቕ ዝኾነ ቴክኖሎጂ ዝዓጠቐ፣ ከተሽክዖ ኣዝዩ ከቢድ፣ ክደክም ዘይክእል፣ ኣዛሪብካ ከተብሎ ዘይትኽእል። እዚኣቶም ድሮ መዓት ክሎንስ ናይዚኦም ኣለዉ። እዚ ካምፓኒ እዚ ናይ ቦስተን፣ ኣብ ቦስተን ዝርከብ እዩ። ብዙሕ ግዜ ሪኢኹም ኣለኹም። ኣብ ዝተፈላለየ ዓውዲ ዝተፈላለዩ ሮቦታት ዝሰርሑ ዘለዉ እዮም። ስለዚ ዋርድያ ክንደይ ሰብ፣ ሴኪሪቲ ክንደይ ሰብ ይሰርሕ? ኣብ ቁሩብ ግዜ እዚ ድማ በዞም ሮቦትስ ክትካእ ከም ዝኽእል ብተግባር ንሪኦ ኣለና። So ናይ መወዳእታ ኣድቫይስ፣ ሓንቲ ኣድቫይስ ክንህብ ክንፍትን ኢና። Give me one second and then we are going to, okay. So ናይዚኣ ጓል እዚኣ ምኽሪ ክንሰምዕ ኢና፣ ብኣ ክንዛዝም ኢና። Give one piece of advice to my younger self. It would be never be loyal to your boss and your company. Here's the hard truth. No matter how talented you are or how hard you work in your job, they don't care about you at the end of the day. So እዛ ጓል እዚኣ ኣነ ንንእሽተይ ጆርጆ ንጆርጆ ቅድሚ ክንደይ ዓመታት እንተዝመኽሮ ነይረ፣ እዚ ምበልኮ። ቀዳማይ ምሉእ እምነትካን ምሉእ ተስፋኻን ኣብ ካምፓኒኻን ኣብ ቦስ ናትካን ኣይትግበሮ። ስለምንታይ? ብፍላይ ኣብ ኮርፖሬሽንስ ትሰርሕ ተለኻ፣ ኮርፖሬሽንስ ማለት ዋና ዘይብሎም ትካላት እዮም። ስለዚ ንዓኻ ዘስርሑ ዘለዎም ሰራሕተኛ እዩ። ብኻልእ ኣዘራርባ ኣብ ፋሚሊ ቢዝነስስ ምናልባት ክፍለ ክእል እዚ። ኣብ ኮርፖሬሽን ዝሰርሕ ተለኻ ግን እቲ ካምፓኒ ቀዳማይ ዕላማ ናቱ ፕሮፊት ንክገብር፣ መኽሰብ ንክገብር እዩ። ስለዚ ንዓኻ፣ ንታለንትኻ፣ ንክእለትካ፣ ንብርቱዕ ስራሕካ፣ ብዙሕ ግዜኻ ትቦ ዘለኻ ክሳብ ዝኸስብ ዝሃለወ ብጣዕሚ ከመጉሰካን ደሞዝ ክበካን እዩ። The moment፣ እታ ሞሜንት ገንዘብ ንዓ ንስማዓዮ እሞ ድሕሪኡ ናተይ ርእይቶ ክበኩም። You're just a number that either drains their bottom line or grows it. When a company needs to cut costs, they will always lay off employees first because that's the biggest expense in a company. This is why you need an additional source of So ዝኾነ ካምፓኒ ብፍላይ ኣብዚ ምዕቡል ዓለም ሽግር ከጋጥሞ ከሎ ወይ ከዓ መኽሰብ ናቱ እናጎደለ፣ ሽግር እኳ እኒአው እንድዩ፣ መኽሰብ ናቱ ንሓንቲ ዓመት ክጎድል ከሎ ቀዳማይ እቲ ዝዓበየ ወፃኢ ዝወስደሉ ሰራሕተኛ ክኸውን ስለ ዝኽእል ንዑ ክኣሊ እዩ ዝፍትን። ኣበይ ርኢናዮ እዚ? ጉግል ሬከርድ ለቨል መኽሰብ ክገብር ዝፀንሐ እዩ። ንሓደ ዓመት ዘይኮነስ ዝሓለፈ 10 ዓመት። ሓንቲ ዓመት 2022 መኽሰቡ ክጎድል ስለ ዝተረኣየ 12,000 ሰራሕተኛታት ብሓንቲ ኢሜይል ገይሩ ሰጒግዎም። ከማን ከምዚ ወሃብ ስራሕካ መፅዩ እምበኣር ስራሕካ ከምዚ ብጣዕሚ ፅቡቕ ነይሩ ገለገለ ገለ ዘይኮነሲ ሰዓት 8 ናይ ንግሆ ንኩሎም 12,000 ሓንቲ ኢሜይል ሰዲዶምሎም። ልክዕ እታ ኢሜይል ክትበፅሕ ከላ ናይ ጉግል ኣክሰስ ናቶም ብሎክድ ኮይኑ፣ ገሊኦም ብትዊተር ሰሚዖም፣ ገሊኦም ኣብ ዜና ሰሚዖም፣ ኮምፒውተሮም ምስ ተንከፉ ድማ ከም ተሰጎጉ ፈሊጦም። ኢማጂን ክንዲ ምንታይ እዚኣቶም ብሪልየንት ሰባት ዝነበሩ፣ ኣብ ጉግል ዝሰርሑ ሰባት፣ ብዙሕ ትምህርቲ ዘለዎም፣ ታለንት ዘለዎም ብሪልየንት ሰባት እዮም ነይሮም። ሓንቲ ዓመት መኽሰብ ምስ ጎደሎ፣ መዓት ገንዘብ እዩ ዘለዎ ጉግል ኣክቹዋሊ። ሓንቲ ዓመት ስለ ዘይከሰበ ግን፣ ወይ መኽሰቡ ከሲቦም እንድዮም፣ መኽሰቦም ንእሽተይ ስለ ዝጎደለ 12,000 ሰራሕተኛ ኣልዮም። So ተጠንቀቑ። እዚኣ income working for you. Whether it's a side hustle or investing in stocks or real estate, or it could even be just teaching another language to your neighbor's son, you need to find additional financial pillars to support you. Because if you're making a few thousand extra dollars a month, trust me, you're gonna have such a higher negotiating power to say no to people that So እንታይ ትብለና ኣላ? ካብ ብሕጂ መጻኢና ክንሓስበሉ ክንክእል ኣለና። እቲ ሕብረተሰብ ናይ ዝምዕቡል ዓለም ብሞራላዊ ይኹን በቲ ስነ ምግባራዊ ኣካይዱ ኮራፕሽን ወይ ከዓ ክፍኣት ብዙሕ ንርኢ ኣለና። ብቁጠባ መዳይ እንተሪእና ድማ እቲ ሰብ ካብ ስራሕ ይህውቲ ስለ ዘሎ ካምፓኒታት ኣብዚኦም ዓይነት ሰባት ዲፐንድ ክንገብር ኣይንኽእል ኢና፣ ብቴክኖሎጂ ክንትክኦ ኣለና ስለ ዝብሉ ዘለዉ ንምሁራት ይኹኑ ዘይምሁራት፣ ናይ ጉልበት ይኹኑ ናይ ሓንጎል ሰራሕተኛታት ንኩሎም ክትክእ ዝኽእል ቴክኖሎጂ ኣብ ምድላውን ተዳልዩ ሬዲ እዩ ዘሎ። ስለዚ ቀስ ብቐስ የተኣታትውዎ ኣለዉ። እዚ ድማ ንስራሕካ ካልየካ እዩ። ስለዚ መጀመርያ ብገንዘብካ ኣይትላገጽ። ደሞዝ ኣለኒ ኢልካ ገንዘብካ ኣይትበትን። ገንዘብካ ከም ዝሰርሕ ካልእ መንገዲ ምንጪ ናይ እቶት ክፈጥረልካ ከም ዝኽእል ክትገብሮ ኣገዳሲ እዩ ኣብዚ እዋን እዚ። ምክንያቱ ኣነ ከም ዝረኣየኒ ኣብዚ እዋን እዚ ንዓድና እንተኸይድና ጥራይ ኢና ንዝተወሰነ ዓመታት ብሰላም ክንነብር ንኽእል እምበር፣ እዚ ምዕራባዊ ዓለም ኣዝዩ ከቢድ እዩ። ወይ ኣዚኻ ሃብታም ክትከውን ኣለካ፣ ምርጫታት ክህልወካ፣ ከም ድኻ ግን ኣዝዩ ከቢድ ክኸውን ምዃኑ ክርዳኣና ክኽእል ኣለዎ። So እንተዘየለ ንሳቶም ዝደለይዎ ክገብሩኻ ከተፍቅድ ኣለካ። ንስኻ ናትካ ክብርታትን ናትካ ምርጫታትን ከተቐድም ትደሊ እንተኮይንካ ግን ኣብዚ ኮይንካ ክትገብሮ ኣይትኽእልን። እምበኣር ገንዘብኩም ብፍላይ ኣብዚ እዋን እዚ 2023 ፍሉይ ናይ ኢንቨስትመንት ዕድላት ኣብ ዘለዎ ኩሉ ዓይነት መዳይ ናይ ኢንቨስትመንት እውን ታሕቲ ስለ ዘሎ ንእሽተይ ገንዘብ እንተበጊስኩም ኣብ 5 ዓመት ርኡይ ዝኾነ ዕቤት ናይ ቁጠባ ክትገብሩ ትኽእሉ። እዚ ከዓ ገንዘብ ካልእ ኣይኮነን፣ ምርጫ ናይ ህይወት ንክህልወና ስለ ዝሕግዝ እዩ። ዓድና ከየድና ንክንነብር እውን ምርጫ ስለ ዝበና እዩ ገንዘብ ዘድልየካ። ገንዘብ ፍሉይ ስለ ዝኾነ ኣይኮነን። ገንዘብ እንተለካ ግን ምርጫ ኣለካ። ገንዘብ ዘይብሉ ኩሉ ግዜ ንገንዘብ ክብል ባርያ ናይ ገንዘብ እዩ ዝኸውን። ባርያ ናይ ገንዘብ። ባርያ ዝገብረካ ድሌታትካ እዩ። እንድሕር ድሌታትካ ዘይትረክብ ኮይንካ ንዑ ክትረክብ ባርያ ናይቶም ገንዘብ ዘለዎም ሰባት ኢኻ ትኸውን። ሓቂ ንምዝራብ ሓበሻ ብዙሕ ናይ ምህውታት ባህሪ ኣለና። መብዛሕትና በራዩ ናይ ሃብታማት ኢና። ኣነ ኣይኮንኩን ዝብል እስከ ይድሓፍ የብል። 8 ሰዓት 9 ሰዓት ዘይሰርሕ ኣሎ። ኣነስ እቲ ስራሕ ስለ ዝፈትዎ እዩ፣ ውሑድ ሰብ እዩ ዝፈትዎ። ዝበዝሐ ሰብ እቲ ገንዘብ ስለ ዘድልዮ ክነብር ስለ ዘለዎ እዩ። ስራሕ ክብረት እዩ፣ ግን ንዓኻ ዘዕግበካ ስራሕ ግን ክትሰርሕ እውን ክትኽእል ኢኻ እኮ። ንኣብነት ጀርዲን ዘለካ ኣብ ጀርዲን ናትካ ምስራሕ ደስ ዝብለካ ነይሩ ተዝኸውን ብኡ ጌርካ እውን እኮ ክትነብር ምኽኣልካ። እቲ ንሕና ንሰርሖ መብዛሕትኡ ግዜ ምናልባት ኣዝዩ ደስ ዘይብለና ክኸውን ይኽእል እዩ። ካብኡ ንክንወፅእ ተደሊና ግን ገንዘብና ሒዝና በገባብ ንክሰርሓልናን ንክዓብየልናን ከነፍቅድ ክንክእል ኣለና። እንተዘየለ እቶም ሂቦምካ ዘለዉ ስራሕ ንዝተወሰነ ክኸፍሉኻ ይኽእሉ እዮም። ድሕሪ ዝተወሰነ ግዜ ሽግር ከጋጥሞም ከሎ ክንድዚ ፅዒርልና ኢሉ ዝሓመልካ ውሑድ ሰብ ጥራይ እዩ። እሱ ድማ እቲ ዋና ቀጥታ ምስኡ ትሰርሕ ተኮይንካ ምናልባት ስለ ዝፈልጠካ ክሓልየልካ ይኽእል። ዝበዝሐ ግዜ ግን እቲ ዋናታት ናይቶም ካምፓኒ እውን ኣይትፈልጦን ኢኻ። ስለዚ እሳቶም ንዓኻ ከም ሓደ ቁፅሪ ከም ሓደ ንብረት እዮም ዝርእዩኻ። ኣብታ ዘይጥዕመሎም ግዜ ንኽኣልዩኻ ድማ ፀገም የብሎምን። እምበኣር እዚ ካብ ኮነ እንታይ ክንገብር ኣለና? ሕሳብና ክንገብር ኣለና። ኣስተውዒልና ክንንቀሳቐስ ክንክእል ኣለና። እዛ ቪድዮ እዚኣ ተፈቲኹማ ላይክ ግበርዋ፣ ሓደራኹም ናብ ብዙሓት ኣብፅሕዋ። ፅባሕ ንግሆ እዚ ነገራት እዚ ዘይፀልዎ ሓበሻ ክህሉ ይክእልኒ። ምናልባት ውሑዳት ክህልዉ ይኽእሉ። እዚ ቻት ጂፒቲ ዝበሃል ኢቭን ናይ ኣይቲ ክእለት እዩ ዘለዎ። ሶፍትዌር ፕሮግራምስ ብቐሊሉ ክሰርሕ ይኽእል። ስለዚ ስነ ጥበበኛ ይኹን ገለ ኹን ንኹልና ክጸሉ ዝኽእል ቴክኖሎጂ ዝመጽእ ዘሎ ኣስተውዒልና ንዑ እናተጠቀምና ብኡ መሳልል ተጠቂምና ክንከይድ ተጀሚርና ግን ጽቡቕ ክንከይድ ኢና። ልዕሊ ኩሉ ድማ ዝተፈላለየ መንገድታት ሒዝና ክንከይድ ተኽኢልና እዩ እቲ ህይወት ዝቐለለ ክኸውን። እምበኣር ናይ ሎሚ ኣርእስቲ ኣብዚ ክንውድእ ኢና። ከምዚ ኣርእስታት ከምጽኣልኩም ክፍትን እየ። ደስ ዝብለኩም እንተኾይኑ ምልክት ሃቡኒ ኣብ ታሕቲ ኣብ ፊድባክ ናትኩም። ኣብ ካልእ ኣርእስቲ ብኸምዚ ክሳብ ንራኸብ ድማ ደሓን ኩኑ እናበልኩ ክሰናበተኩም እየ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.